ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ውዑይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ንውጽኢት ዙር ዞባ ማእከል ማውንቴን ባይክ ሒዘልኩም ቀሪበ ዘለኹ ተኽሊት ኢሳቕ ሳንዲያጎ፣ ንምክትታልኩም ብኽብሪ ዕድም። ብፈደረሽን ብሽግለታ ዞባ ማእከል ዝተወደበ ናይ ሰለስተ መድረኽ ዕምሪ ዘለዎ ውድድር ዙር ዞባ ማእከል ማውንቴን ባይክ ሰንበት 13 ጥቅምቲ 2024 ኣብ ኤክስፖ ከባቢ ሓምሻይ መደበር ፖሊስ ፈሊሙ። ኣንጊሆም ውድድሮም ዘካየዱ ተቐዳደምቲ ክሊ ዕድመ 13-14 እዮም። 33 ኪሎ ሜትር ንምሽፋን ድማ ኣብ መስርዕ ተረኺቦም ውድድሮም ኣካይዶም። ዓባይ ጉጅለ ብሓባር ኣብ ዘካየደቶ ቅጽበታዊ ውድድር ከኣ ቀዳማይ እዝራ ተስፋይ ካብ ጋንታ ትጽቢት፣ ካልኣይ ብሩኽ ብርሃነ ካብ ጋንታ ጎዳይፍ፣ ሳልሳይ ሲምሶም ክፍላይ ካብ ጋንታ ትጽቢት፣ ራብዓይ ናኦድ ግርማይ ካብ ጋንታ ናትና፣ ሓምሻይ ሻም ደበሳይ ካብ ጋንታ ጎዳይፍ፣ ሻድሻይ ሙሴ ሚካኤል ካብ ጋንታ ትጽቢት፣ ሻውዓይ ሴም ዳንኤል ካብ ጋንታ ሳሊና፣ ሻሙናይ ናሄር ኤልያስ ኤክስፖ ቀሓውታ፣ ታሽዓይ ናቢኤስ ሄኖክ ብውልቂ፣ 10ይ ዮናታን በረኸት ካብ ጋንታ ሳሊና ተዓዊቶም። ቀጺሎም ውድድሮም ዘካየዱ ክሊ ዕድመ 15-16፣ 131 ተቐዳደምቲ 42 ኪሎ ሜትር ንምሽፋን ኣብ መስርዕ ተረኺቦም። ኣብ ዘካየድዎ ሓያል ቅልስ ድማ ዝተፈላለዩ ተቐዳደምቲ መጥቃዕቲ ክገብሩ እኳ እንተፈተኑ ክሰልጦም ግን ኣይከኣለን። ኣብ መወዳእታ ድማ ዓባይ ጉጅለ ተጠርኒፋ ኣብ ዘካየደቶ ቅጽበታዊ ውድድር ቀዳማይ ሴም ሃይለ ካብ ጋንታ ሳሊና፣ ካልኣይ ሚልክያስ ሻምበል ካብ ጋንታ ሳሊና፣ ሳልሳይ ሳይሞን ምርሃጽዮን ካብ ጋንታ ኣርብዓ ኣስመራ፣ ራብዓይ ፍረሰላም ሙሴ ካብ ጋንታ ትጽቢት፣ ሓምሻይ ሄኖስ ግርማይ ካብ ገጀረት፣ ሻድሻይ እሰይ ኪዳነ ካብ ኣኽርያ፣ ሻውዓይ ሙሴ ኣብርሃም ካብ ሳሊና፣ ሻሙናይ መራናታ ሲራክ ካብ ኣሰር፣ ታሽዓይ ሻሎም ኣለም ካብ ትጽቢት፣ 10ይ የስኣብ ኣማኑኤል ካብ ሳሊና ናይ ቀዳማይ መድረኽ ዓወት ኣመዝጊቦም። ተካእቲ ተቐዳደምቲ ደቂ ኣንስትዮ ማውንቴን ባይክ እውን ኣካል ናይዚ ውድድር እየን ነይረን። 36 ኪሎ ሜትር ንምሽፋን ድማ ኣብ መስርዕ ተረኺበን ውድድረን ኣካይደን። ተቐዳዳሚት ሃና ኣየለ ካብ ጋንታ ጋላ ነፍሒ ድማ ንመወዳድርታ ብነዊሕ ፈልያ ቀዳመይቲ ናይ መድረኽ ዓወት ከተመዝግብ ከላ፣ እግሪ እግራ ናይ በይና ጉጅለ ብምቋም ካልኣይቲ ኮይና ዝተዓወተት ተቐዳዳሚት ዮሳን በየነ ካብ ጋንታ ጽንዓት እያ። ድሒራ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ከኣ ሳልሰይቲ ኤልዳና ክብሮም ካብ ጋንታ ጽንዓት፣ ራብዐይቲ ዕድል ተስፋ ገርግሽ ካብ ጋንታ ሰራይር ሳዋ፣ ሓምሸይቲ ቤትኤል ተኽለ ካብ ጋንታ ጋላ ነፍሒ፣ ሻድሸይቲ ደሊና ሳሙኤል ብውልቂ፣ ሻውዐይቲ ራሄል ብርሃነ ጋንታ ጋላ ነፍሒ፣ ሻምነይቲ ዲቮራ ሃብተ ጋንታ ትጽቢት፣ ታሽዐይቲ ስኒት ሙሉ፣ 10ይቲ ሰማርያ ሽሻይ ክልቲአን ካብ ጋንታ ጽንዓት ተዓዊተን። ኣብ መወዳእታ ውድድሮም ዘካየዱን ካብ ብዙሓት ተዓዘብቲ ትጽቢት ዝተገብረሎምን ተቐዳደምቲ ናይ ውልቂ ናይ ዓበይቲ ማውንቴን ባይክ እዮም። 48 ኪሎ ሜትር ንምሽፋን ኣብ መስርዕ ተረኺቦም፣ ነቲ ብሓሙስ 11 ጥቅምቲ 2024 ኣብ መስመር ኣስመራ ባጽዕ ብኣሰቃቂ ሓደጋ መኪና ዝተሰውአ ናይ ዓበይትን ትሕቲ 23 ዓመትን ተቐዳዳማይ ኩሩቤል ዮናስ ብናይ ሕልና ጸሎት ብምዝካር እዮም ውድድሮም ፈሊሞም። ኣብ ዘካየድዎ ሓያልን ህልኽ ዝመልኦ ውድድርን ብዙሓት ጉጅለታት ክመቓቐላን ክእከባን ድሕሪ ምውዓል፣ ዓባይ ጉጅለ ብሓባር እዮም ቅጽበታዊ ውድድር ኣካይዶም። ሴም ሰሎሞን ካብ ጋንታ ትጽቢት ከኣ ንመወዳድርቱ በሊጹ ቀዳማይ ናይ መድረኽ ዓወት ኣመዝጊቡ። ካልኣይ ኣብርሃም የማነ ካብ ጋንታ ጎዳይፍ፣ ሳልሳይ ነቢ ሳሙኤል ብውልቂ፣ ራብዓይ መርሃዊ መሓሪ ካብ ጋንታ ጎዳይፍ፣ ሓምሻይ ናሆም ኣማኑኤል ካብ ጋንታ ኣሰር፣ ሻዱሻይ ሄኖስ ተኪኤ ካብ ጋንታ ትጽቢት፣ ሻውዓይ ኤስሮም ኣረፈ ካብ ጋንታ ኣርብዓ ኣስመራ፣ ሻሙናይ ሳሙኤል ዮሃንስ ካብ ጋንታ ትጽቢት፣ ታሽዓይ ፋኑስ ያዕቆብ ካብ ጋንታ ኤቢኤን፣ 10ይ ሄኖስ ኣረፋይነ ካብ ጋንታ ንስሪ ናይ መድረኽ ዓወት ኣመዝጊቦም። ብሓፈሻ ኣብዛ ናይ ቀዳማይ መድረኽ ዙር ዞባ ማእከል ዝተኻየደት ውድድር ማውንቴን ባይክ ኣብ ናይ ዓበይቲ ሩፋኤል ሰመረ ካብ ጋንታ ትጽቢት ብሉጽ ተጻዋታይ ናይቲ ዕለት ብምስማይ ወርቂ መዳልያ ክሽለም ክኢሉ እዩ። ተቐዳደምቲ ሴም ሰሎሞን ካብ ጋንታ ትጽቢት፣ ኣብርሃም የማነ ካብ ጋንታ ጎዳይፍ፣ ነቢ ሳሙኤል ብውልቂ ድማ ብምኽንያት ዓወት ሃገራዊት ጋንታ ኤርትራ ኣብ ሻምፒዮን ኣፍሪቃ ብደገፍቲ ንዝተወፈየ ናይ ወርቂ፣ ብሩር፣ ነሃስ ብቕደም ተኸተል ክሽለሙ ክኢሎም። ንሕና እውን ዝኸበርኩም ተኸታተልቲ ሲነማ ሰመረ፣ ብዓወት ሃገራዊት ጋንታ ኤርትራ ኣብ ሻምፒዮን ኣፍሪቃ እንቋዕ ሓጎሰና እንዳበልና፣ ምስ ዕዉታት ተቐዳደምቲ ዘካየድናዮ ዕላል ናባኹም ነብሎ። ሰናይ ምክትታል። ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ለማ ምሉእ ሽምካ ምስ ተዓዘብቲ ክትላለ? ሽመይ ሴም ሰሎሞን። ጋንታኻ? ጋንታ ትጽቢት። ውድድር ከመይ ነይሩ ሎማዓንቲ? ውድድር ጽቡቕ ነይሩ። ቁርተይ ንፋስ ዝበርትዕ እዩ ነይሩ። ጽቡቕ ተዛዚሙ። ሎማዓልቲ ብዝተካየድካዮ ናይ ቀዳማይ መድረኽ ናይ ዙር ዞባ ማእከል ብሉጽ ዝኾነ ውጽኢት ኣመዝጊብካ ኣለኻ፣ ነጥቢ፣ ከምኡ እውን ኣብዛ ናይ ሎማዓልቲ ብፍሉይ ወርቂ መዳልያ ተሸሊምካ ኣለኻ። ከመይ ንዓኻ ንዝመጽእ ከመይ ሞራል በካ? ንዝመጽእ ዳርጋ ከበርትዓኒ እየ ኣነ ድብል ዘለኹ። ኣዝየ ኸኣ ከመስግኖም ዝፈቱ ንጋንታይ። ሳላስ ናቶም ጻዕሪ እዩ። ስራሕ ደቂ ጋንታኻ ሎማዓልቲ ከመይ ነይሩ? ኣዝዩ ዝጸበቐ፣ ናቶም ዝለዓለ ስለ ዝነበረ እያ ናተይ ኣነ ተዓዊተ። ሃገራዊት ጋንታ ኣብ ሻምፒዮን ኣፍሪቃ ደሚቓ ውድድራ ተሰላስል ኣላ። ንስኹም ከኣ ኣብዚ ኮይንኩም ከኣ ተካእቲ ናቶም ኢኹም። እዚ እንታይ ሓላፍነት የሰክመኩም? ዝለዓለ ሓላፍነት ከኣ እሞ ንዖም እንዳረኣና ኢና ንዓቢ ዘለና ንሕና። ዝዓበየ ውድድር ክግበረልና ኢና ከኣ ንሕና ንደሊ። ጽቡቕ። እሞ ሕጂ እዚ ዙር ዞባ ማእከል ብዓወት ጀሚርካዮ ኣለኻ። ብዙሓት ተቐዳደምቲ ብዝሒ ዘለኩም ኢኹም ኣብዚ ናይ ማውንቴን ዓበይቲ ሎም መዓልቲ ኣብ ውድድር ኣቲኹም። ምስቲ ብዙሕኹም፣ ምስቲ ሒዝካዮ ዘለኻ ንዝመጽእ ከመይ ክትዕቅቦ ኢኻ? ንዝመጽእ ዳርጋ እንታይ ዝበሃል ገይረ እየ፣ ዝለዓለ ገይረ እየ ክዕቅቦ ደሊ። ኣዝየ እየ ከኣ ከመስግን ደሊ። ሕራይ፣ ሕጂ በዚ ናይ ሎሚ መዓልቲ ኣመዝጊብካዮ ዘለኻ ዓወት ናይ ምስጋና ዕድል ክበካ። ከመስግኖም ዝፈቱ ዳርጋ ንኩሎም ደቂ ጋንታይ ካብ ትጽቢት ደለዉ ኣሰር ኣዝየ ደመስግኖም። ብዛዕባየ ከኣ ንኣሰልጣኒ ከምኡ ከማን ንኣዛዚ 526 ክፍለ ሰራዊት ተስፋ ህይወት ኢሳቅ ኣዝየ ከመስግኖም ዝፈቱ። ኣብ ዝመጽእ ዓወት ንምንየልካ። የቐንየልና። ደኺምካ ከለኻ ንተዓዘብቲ እዚ ዝኾነ ሓሳብ ብምሃብካ ቴንኪዩ። ሕራይ፣ ኣብዚ ናይ ሎም መዓልቲ ዝተኻየደ ውድድር ሳልሳይ ኮይንካ ነሃስ መዳልያ ተሸሊምካ ኣለኻ። ብፍሉይ እዚ ተሸሊምካዮ ዘለኻ ናይ ሎም መዓልቲ ብሃገራዊት ጋንታ ኣብ ቻምፒዮን ኣፍሪቃ ብተንጻብርቆ ዘላ ብቕዓት ዘወፈይዎ ኢኹም። ነዚ ናይ መድረኽ ዓወት ምስ ኣመዝገብኩም ናይ ወርቂ፣ ብሩር፣ ነሃስ ሰለስቲኹም ተሸሊምኩም ዘለኹም። ንስኻ እውን ናይ ነሃስ መዳልያ ተሸላሚ ኮይንካ ኣለኻ። ከምኡ እውን ዙር ዞባ ማእከል ናይ ሳልሳይ ነጥቢ ቀዳማይ መድረኽ ኣመዝጊብካ ኣለኻ። ከመይ ረኺብካዮ ሎም መዓልቲ ውድድር ካብ ፈለማ እስከ ግለጽ። ሎማዓንቲ ብጣዕሚ ጽቡቕ ጸወታ ነይሩ ማለት እዩ። ቁሩብ ኣብቲ መወዳእታ ብዙሕ ሓደጋታት ናይ መወዳእታ ተጻወትቲ ነይሩ ማለት እዩ። ንደቂ ጋንታይ ከዓ ከመስግኖም ደሊ፣ ጽቡቕ ስራሕ ሰሪሖም ኣብዚ። ኣብቲ መወዳእታ ከዓ ቁሩብ ምስ ወዳእኩ ወዲቐ ቁሩብ ቃንዛ ገይራትለይ እምበር ኩሉ ብጣዕሚ ጽቡቕ ጸወታ ነይሩ ማለት እዩ። ሕራይ ነቢ ሳሙኤል፣ እስኻ ኣብ ክሊ 17 ዓበይቲ ማውንቴን ኢኻ ትወዳደር ዘለኻ። ኣብዚ ናይ ሎም መዓልቲ ብዝሒ ዘለዎም ተቐዳደምቲ ኢኹም ተሳቲፍኩም። እሞ ኸኣ ነዚ ክንድዚ ብዝሒ ዘለዎም ተቐዳደምቲ ኣብ ሰዓት ልዕሊ 37.5 ኪሎ ሜትር እንዳረገጽኩም፣ ምስዚ ሓያል ንፋስ ናይ ቀውዒ ተደሚርዎ ብሉጽ ዝኾነ ጸወታ ኣርኢኹም ኢኹም ተዓወትቲ ኮይንኩም ዘለኹም። ዙር ዞባ ማእከል ኣብ ቀዳማይ መድረኽ ናይ ሳልሳይ ነጥቢ ኣመዝጊብካ ኣለኻ። ዙር ዞባ ማእከል ንምዕዋት እንታይ ዝበለ ሓላፍነት ኣሸኪሙካ ኣሎ ንዝመጽእ ዘሎ መድረኻት? እዛ ናይ ሳልሳይ ሕጂ ኣብታ ኔክስት ኣበርቲዐ ከምጽኣ እየ ማለት እዩ። ናብ ካልኣይ ወይ ናብ ቀዳማይ ትመጽእ እያ። ሎማዓንቲ ከዓ ጽቡቕ ጸወታ ነይሩ ማለት እዩ። ነቶም ኣብ ደገ ዘለዉ ከዓ ኮንጎራብሎም ማለት እዩ። ንሕና ከዓ ብዙሓት ቢንያማት ክንፈሪ ኢና፣ ካብ ሕጂ ብዙሕ ጻዕሪ ጽበየና ኣሎ ማለት እዩ። ሕራይ እስከ ንመን እንዳረኣኻ ኢኻ እስኻ ነዚ ውድድር ጀሚርካ? ብመን ተድንቖ ተቐዳዳማይ እስከ ናይ ውሽጢ ዓድና? ኣነ ዘድንቖ ተቐዳዳማይ ናትናኤል ተስፋጽዮን እዩ ማለት እዩ። ብጣዕሚ ከመስግኖ ደሊ፣ ብዙሕ ሓገዛት እዩ ዝገብረለይ። ኣክሹ ቴንኪዩ ክብሎ ኣብዚ ዘለኻዮ ከዓ ዓወት ምነየልካ ማለት እዩ። ኦኬ፣ ነቢ፣ እስኻ ኣቃውማኻ ቁሩብ ቁመት ኣለካ፣ ውልዶ ተቐዳዳማይ ንእሽተይ ኢኻ ዘለኻ፣ ኣብ ምንታይ ኢኻ ትድምዕ? ኣነ ኣብ ስፕሪንተር ኣብ ናይ ሹካ ማለት እዩ፣ ኣብ ዓቐብ ከማን ቆቆርቢ ድይቤ፣ ከም ናይ ቢንያም ወላ ከም ናይ በዓል ናትናኤል ተስፋጽዮን ኣብ ደረጅኦም ክንበጽሕ ከዓ ተስፋ ገብር ማለት እዩ። ብዙሕ ስራሕ ይጽበየና ኣሎ፣ ክንበጽሖ ኢና ከዓ። እዚ ኣብ ዝተፈላለየ ውድድር ኤርትራውያን ተቐዳደምቲ ዘመዝግብዎ ዘለዉ ዓወታት፣ ከምኡ እውን ሎሚ ኣብ ቻምፒዮን ኣፍሪቃ ዝካየድ ዘሎ ውድድራት እውን ኣብ ዝተፈላለየ ብደቂ ኣንስትዮ ይኹን ብደቂ ተባዕትዮ ኤርትራ ወርቂ፣ ብሩር፣ ነሃስ ኣብ ምዕታር እያ ትርከብ ዘላ። ንስኹም ከኣ እዚ እንዳረኣኹም ውድድር ጎኒ ጎኒ ተካይዱ ብምህላውኩም እንታይ ሓላፍነት የሸክመኩም? እዋ፣ ሕጂ እዚ ብኩሎም በዚኦም ሓሊፎም ማለት እዩ፣ ብማውንቴን እናበሉ ብእንዳ ኮርሶ ነቲ ፌደሬሽን ከነመስግኖ ንደሊ ማለት እዩ። ብዝሒ ፀወታታት ተሰሪዕልና ከዓ ንሕና ከዓ ከነርክቦም ከዓ ኣብ ሓያል ፃዕሪ ኣለና ማለት እዩ። ሕራይ በል፣ ንሕና እውን ምስ ድኻምካ ኢኻ ዘለኻ ከይንሕዘካ ኣብ ዝመጽእ ካልኣይ መድረኽ ምስ ዓወት ናትካ የራኽበና። ጽቡቕ ዕድል ንምነየልካ። ብሩኽ መዓልቲ። ሕራይ፣ ምሉእ ሽምካ እስከ ምስ ተዓዘብቲ ተላለ። ስመይ ሩፋኤል ሰመረ ይበሃል። ማእከለ። ሕራይ ሩፋኤል፣ ጋንታኻ፣ ምስ መን ኢኻ ተሰሊፍካ ትወዳደር ዘለኻ? ጋንታይ ጋንታ ትጽቢትን ኣሰርን እንድን። ምስኦም እዚ ኩሉ ዓወት ከዓ ተዳሊናሉ ኢና መጺና። ኣብ ዘለና ተረኺብና ተዳሊና ኢና መጺና። ጽቡቕ፣ ሩፋኤል፣ እስኻ ካብቶም ኣብ ተደጋጋሚ ግዜ ኣብ ፖድዮም ክድይቡ ንርእየካ ተቐዳዳማይ ኢኻ። ኣብዚ ናይ ሎም መዓልቲ ዝተኻየደ ቀዳማይ መድረኽ ዙር ዞባ ማእከል ከኣ ኣግረሲቭ ራይደር ወይ ድማ ብሉጽ ተጻዋታይ ተባሂልካ ተሸሊምካ ኣለኻ። ከምኡ እውን መውደቕቲ ኣጋጢሙካ ምስ ቁስልኻ ተጻዊርካዮ ኢኻ ነዚ ውድድር በዲህካዮ ዘለኻ። ከመይ ነይራ ናይ ሎም መዓልቲ ውድድር እስከ ዝርዝር ኣብለልና። ናይ ሎም መዓልቲ ጸወታ ቅድሚ ውድድር እንደ ወዲቐ ሳይክል ገለ ክፍትን፣ ድሕሪኡ ግን ደሓን ጽቡቕ ተጻዊተ ረሲነ ገለ ኣትየ። ካብ ኩሉ ኸኣ ጋንታ ሓጊዞምና። ጋንታ ትጽቢትን ኣሰርን ጽቡቕ ሓጊዞምና። ነዚ ውድድር ክንኣቱ ኸኣ ተዳሊናሉ ኢና። ካብ ኩሉ ሓበን ኢዮብ ኣዳሊና እዩ ጽቡቕ ገይሩ። ጋንታኹም ሎም መዓልቲ ክንደይ ተቐዳደምቲ ኣብ ነጥቢ ኣቲኹም? ቀዳማይን ሳልሳይን። ምስዚ ኣግረሲቭ ተሓዊስዎ ኸኣ ሰለስተ ተቐዳደምቲ ኣብ ነጥቢ ኢቲና ኣለና። መዳልያ እውን ወሲድኩም ኣለኹም። ሕራይ፣ ዙር ዞባ ማእከል ቀዳማይ መድረኽ ሎሚ ከምዚ ዝረኣናዮ ብዝሒ ዘለዎም ተቐዳደምቲ ተወዳዲርኩም ብሉጽ ዝኾነ ምንቅስቓስ ኢኻ ርኢኻ። እንተኾነ ግን ነጥቢ ኣየመዝገብካን ኣለኻ። ብሉጽ ተጻዋታይ ኮይንካ ናይዛ መድረኽ እዚኣ ኢኻ ትሽለም ዘለኻ። ንድመጽእ ካልኣይ መድረኽ ናይ ዙር ዞባ ማእከል ብዘይ ነጥቢ ኢኻ ክትኣቱ። እንታይ ዓይነት ምድላው ኢኻ ክትገብር? ኣብ ዝመጽእ ዘሎ ምድላው እዚኣ ቀዳመይቲ ስለ ዝሓለፈና ናይ ነጥቢ ኣብ ዝመጽእ ዘሎ ንጋንታ ኢና ክንሰርሕ። ናብ ጋንታ ኢና ኣድህቦ ክንገብር። ካብ ኩሉ ኸኣ እዚኣ ዞባ ማእከል ክንወስዳ ልዑል ተስፋ ኣለና ናይ ጋንታ። ነዚ ኸኣ ዓቢ ኣዳሊና እዩ። ሓበን ኢዮብ ኣዳሊና እዩ ምስ ኮሚቴኡ፣ ምስ ኩሎም ኮሚቴ የቐንየልና ንብል ነመስግኖም። ጽቡቕ፣ ሕራይ ንሕና እውን ዓወት ንምነየልካ። ኣብ ድመጽእ ናይ መወዳእታ ናይ ምስጋና ዕድል ክበካ። ካብ ኩሉ ንኮሚቴታት፣ ኣሰልጠንቲ፣ በዓል ሜሮን፣ ያፌት፣ ገለ፣ በዓል ሓበን የመስግኖም እደሊ። ካብ ኩሉ በዓል ኮሚቴ እዚኦም፣ ኮሚቴ ወለዲ፣ ኣሰልጠንቲ፣ ቴንኪዩ። ሳለኦም ኢና ኣብዚ ደረጃ በጺሕና ዘለና። ሕራይ የቐንየልና። ንሕና እውን ስለቲ ዝሃብካና ዕድል ኣብ ዝመጽእ ዓወት ንምነየልካ። ብሩኽ መዓልቲ።